ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎማዓንቲ እውን ክልተ ኣርእስቲ ኣቕሪበልኩም ኣለኹ። እቲ ቀዳማይ ኣርእስቲ ብምኽንያት ሃገራዊ በዓል ናጽነት ናይ ሽወደን ኣብ ሚግራሾንስቨርከት ዘውጽዎ ንዜግነት ዝምልከት ሕቶታትን መብርህታትን ዝገልጽ ጸብጻብ ዕለት 2 ዝወጸ፣ ዕለት 2 ወርሒ 6 ሕጂ ወጺኡ ዘሎ ሓድሽ ጸብጻብ እሱ ናባኹም ከብሎ እየ። ኣቲኹም ንኽትርእይዎ ከኣ ከም ልሙድ ሊንክ ናባኹም ከነብሎ ኢና። ኣብቲ ካልኣይ ኣርእስትና ከኣኒ ኣዝዩ ኣገዳሲ ኮይኑ ረኺብናዮ ዘለና፣ ኣዝዮም ብዙሓት ሰባት ተሸጊሮም ዝድውሉልናን መብርሂ ዝሓቱና ዘለውን ጉዳይ ብዛዕባ ዝግበሩ ዘለዉ መገሻታት ሕጂ እሞ ከኣ ኣብ ቅድሚ ሰሚስተር ምምጽኡ ከኣ ኣጋጢሙ ዘሎ ብዛዕባ ክሮና ሒዝካ ካብዚ ዓዲ ምጋሽን ኣብ ደገ ክሮና ናይ ከተሽርፍ ዝፍጠር ዘሎ ሽግር ዝምልከትን ምስ መገሻን ምስኡ ተተሓሒዙ ናይ ኢትዮጵያ ኤምባሲ ወይ ናይ ኢትዮጵያ ቪዛ ንምርካብ ዘጋጥም ዘሎ ሽግርን ምስኡ ተተሓሒዙ ዝመጽእ ሓበሬታ ኣብ ትኬት ምቑራጽን ምኽሳርን ዘሎ እንታይ ከ ክግበር ይከኣል ዝብል እሱ እውን ከም ካልኣይ ኣርእስቲ ናባኹም ከብሎ እየ። ኣብቲ ቀዳማይ ኣርእስትና ኣብ ዝሓለፈ መደብ ኣብ ዝገበርናዮ እውን ካብ ህዝቢ ዝመጸና ርእይቶ እቲ ተቕርቦ ዘለኻ መደብ ጽቡቕ ኮይኑ ግን ክትዛረብ ከለኻ ትቕልጥፍ ስለ ዘለኻ ክንስዕበካ ወይ ክንከታተሎ ንሽገር ኣለና ዝብል ኮመንት ተደጋጋሚ መጺእና ስለ ዘሎ እንድሕር ደኣ ዝሒለኩም ኣዝየ ደንጒኻ ትድንጉ ኣለኻ ቀልጥፍ ከኣ ትብሎ ከይትበዝሑ እሞ ንኽልቲኡ እንዳሓለኹ ከይቅልጥፍን ቀስ ከይብልን እንዳሓለኹ እቲ ሓሳብ ከቕርቦ ክፍትን እየ። ዕለት 6 ኣብ ቅድሜና ዘሎ ናይ ሽወደን ሃገራዊ መዓልቲ ናጽነት ኮይኑ፣ እቲ ሃገራዊ በዓል ኮይኑ፣ ኣብዚ መዓልቲ እዚ ንዝምልከት ናይ ዜግነት ሓበሬታ መብርሂ ብዝርዝር ኣቐሚጦም ኣለዉ። ኣብዚ ብዝርዝር ተቐሚጡ ዘሎ ሓበሬታ እቲ ቅድሚ ሕጂ ንፈልጦ ኩሉ ነገር፣ ሰብ ሽወደናዊ ንክኸውን እንታይ እንታይ ክገብር ኣለዎ፣ እዚታት ኩሉ ከም ዘለዎ ተዘርዚሩ እቲ መብርሂ ተዋሂቡ። ኣብኡ ግን ካብቲ ሎሚ ፍልይ ዝበለ ዝረኣኽዎ እሞ ነዚ ናትና መደብ ኣገዳሲ እዩ ዝበልክዎ፣ ኣብ ዝሓለፈ ዓመት ኣብ 2022 ዜግነት ዝወሰዱ ሰባት 90,000 ክኾኑ ከለዉ፣ ካብዞም 90,000 75,000 በቲ ልሙድ ናይ ኣንሶካን፣ ኣንሶካን ማለት እቲ ነዊሕ ግዜ ዝወስደልካ ካብ 18 ዓመት ንላዕሊ ዝኾኑ ሰባት ዝገብርዎ ኣንሶካን ብኡ ከባቢ 75,000 ወሲዶም፣ በቲ ኣንሜላን ቆልዑት ትሕቲ ዕድመ ዝኾኑ ከኣ ብኣንሜላን ዝወስድሉ ከኣ 15,000 ከም ዝወሰዱ ተገሊጹ ኣሎ። እዚ ከኣኒ ካብቶም ኩሎም ዝተመልከቱ ከባቢ 84 ፐርሰንት ከም ዝወሰዱ ማለት ኮይኑ፣ እቲ መዓልቲ ከኣኒ እቲ ናይ ምጽባይ ግዜ ነቶም ኣንሜላን ዝገበሩ ኣቨሬጅ 82 መዓልቲ ከም ዝነበረ፣ ኣብ 82 መዓልቲ ትሕቲ 3 ወርሒ ይህብዎም ከም ዝነበሩ ነቶም ኣንሜላን፣ ነቶም ናይ ዝጽበዩ ዝነበሩ ብኣንሶካን ዘመልከቱ ግን 520 መዓልቲ ከም ዝነበረ ብኣቨሬጅ እዚ ኣብዚ ጸብጻብ ቀሪቡ ኣሎ። 520 መዓልቲ ነቲ ኖርማል ኣንሶካን ዘመልክት፣ 82 መዓልቲ ከኣ ነቶም ኣንሜላን ዝገብሩ። ኣንሜላን ክትገብር ከለኻ ንትሕቲ ዕድመ ኣብዚ ዓዲ ካብ 3 ዓመት ንላዕሊ ዝገበሩ ወይ ካብ 2 ዓመት ኮይኖም ከኣ ስቴትለስ ዝብል ስቴት ዝወሰዱ ዝምልከት ኮይኑ፣ 82 መዓልቲ ተኾይኑ ዘድልዮም ቅልጥፍ ኢልካ ንዕኦም ምምልካት ኣገዳሲ እዩ። ብዙሓት ወለዲ ዝገብርዎ ጌጋ ብብዝሒ ዘጋጥመና እንታይ እዩ? ናይ ደቆም ምስ ናቶም ገይሮም ኣንሶካን የመልክቱሎም እሞ ኣብ ሪጋ 2 3 ዓመት ይጸንሕ። ኣቐዲሞም ንዑ ደው ኣቢሎም ኣንሜላን ቀይሮም ኣብ 3 ወርሒ ኣብ 82 መዓልቲ ኣቨሬጅ ከም ዝረኣይ ዘሎ ክወስዱ እንዳኸኣሉ ምስኦም ሒዞሞም ነዊሕ ይጽበዩ ማለት እዩ። እዚ ኣሰራርሓ እዚ ክቕየር፣ እዚ ገባብ እዚ ክትፈልጥዎ፣ ነዚ እውን ኣቲኻ ምንባብ ኣድሊ። ካብቶም ዓሚ ዝወሰዱ ዜግነት ሓደ ፍልይ ዘብሎ ኤርትራ እቶም ካልኣይ ዝበዝሐ ቁጽሪ ዜግነት ዝወሰዱ ቁጽሪ ኮይኑ ኣሎ። እቲ ቀዳማይ ሶርያውያን ኮይኖም 19,500 ሶርያውያን ዜግነት ናይ ሽወደን ኣብ ዝሓለፈ ዓመት ወሲዶም። ኤርትራውያን 8,500 ሰባት ዜግነት ናይ ሽወደን ኣብ ዝሓለፈ ዓመት ወሲዶም። እቲ ሳልሳይ ዝበዝሐ ቁጽሪ ናይ ሶማል ኮይኑ 6,000 ሰብ ዜግነት ናይ ሽወደን ክወስዱ ከለዉ፣ ኣፍጋኒስታን 5,600፣ ዒራቃውያን 3,200፣ ህንዳውያን 2,900፣ ሃገር ዘይብሎም ወይ ከዓ ስቴትለስ ዝበሃሉ 2,300፣ እንደገና ኢራን 1800፣ ቱርካውያን ከኣ 1700 ቱርካውያን እዚ ዜግነት ካብ ዝወሰዱ፣ ካብቶም ሓሙሽተ ዝዓበያ ሃገራት ዜጋታተን ናይዚ ሃገር ዜጋ ዝወሰዱ፣ ሓደ ሶርያ ኮይኑ፣ ካልኣይ ኤርትራ፣ ሳልሳይ ሶማል፣ ራብዓይ ኣፍጋኒስታን፣ ሓምሻይ ዒራቕ ኮይኑ ከም ዘሎ እዚ ዝርዝር እዚ ወፂኡ ኣሎ ማለት እዩ። ሕጂ ካብ ተመልኪቱ ዘሎ ስጋዕ ሕጂ ኣብዚ ዓመት እዚ ካብ ተመልኪቱ ዘሎ ከባቢ 88,000 ተመልኪቱ ዘሎ ገና ውሳኔ ዝፅበ ዘሎ ኮይኑ፣ ኣንሶካን ኮይኑ፣ 6,000 ከዓ ኣንሜላን ገና መልሲ ዝፅበ ዘሎ እዩ። እቲ ናይ ግዜ ዝምልከት ኣውፂኦሞ ብዘለዉ ፀብፃብ ክንደይ ግዜ እዩ ዝወስድ ነቲ ውሳኔ ዝብል ነዚ ዘርዚሮም ኣቐሚጦሞ ኣለዉ። እዚ ካብዚ ከዓ ካብቶም እቲ ናይ ግዜ ኢሎም ኣቐሚጦሞ ዘለዉ ሕጂ 36 ኣዋርሕ ኮይኑ፣ ነቲ 75% ናይቲ ጉዳያት 36 ወርሒ ዝወስድ ኮይኑ፣ 25% ከዓ ካብኡ ንላዕሊ ዝነውሐ ግዜ ከም ዝወሰደ፣ ካብ 36 ኣዋርሕ ንላዕሊ ከም ዝወሰደ፣ which is ካብ 3 ዓመት ንላዕሊ ገሊፆም ኣለዉ። እዚ ከዓ ንምንታይ እዩ ከምዚ ግዜ ዝወስድ ክበሃል ከሎ፣ ገሊኡ ሓደ መርመራ ዘድልዮ ነገር ስለ ዝኾነ፣ ካልኣይ ምስ ካልኦት ኣካላት መንግስቲ ኮንትሮል ምግባር ስለ ዘድሊ፣ ሜግራሾንስቨርከት ምስ ናይዚ ሃገር ናይ ፀጥታ ኣካላት፣ ምስ ክሮኖፎግደን፣ ምስ ፖሊስ፣ ምስ ኩሎም ርክባት ጌርና ናይ ኩሉ ኣፃሪና ስለ ንውስን እዚ እቲ ግዜ ዝወስደልና ኢሎም ኣለዉ። ካልእ ከዓ ሓድሽ ተወሳኺ እቲ ዝሓለፈ ዝገለፅናዮ እዚ begäran om att avgöra ärende ዝብል ኣቀላጥፉልና ዝብል ከዓ ካብ መጠን ንላዕሊ ፃዕቂ ስራሕ ስለ ዝወስኸልና እሱ ከዓ ባዕሉ ነቲ ምድንጓይ ጠንቂ ኮይኑ እዩ ብምባል ኣቕሪቦም ኣለዉ። እሱ ከዓ ክለዓልን ኣቀላጥፉልና ዝበሃል ንክተርፍን ንመንግስቲ ብወግዒ ሓቲቶም ከም ዘለዉ እውን ኣብ ዝሓለፈ መደብና ሓቢርናኩም ነርና ኢና። ንዕኡ ደው ከብልዎ ዝደልዩ ዘለዉ ነቲ ግዜ ዝያዳ መናውሒ ምኽንያት ኮይኑ ኣሎ ስለ ዝበሉ እዮም። ሜግራሾንስቨርከት እንታይ ይገብሩ ኣለዉ? ነዚ ግዜ ንምሕፃር ምእንቲ ነቲ ናይ ምፅባይ ግዜ እንታይ ይገብሩ ኣለዉ? ንዕኡ ንምግባር ከ ብኸመይ መንገዲ እዮም ከቀላጥፍዎ ኣብኡ ገሊፆም ኣለዉ። ሕጂ እቲ ዕላማ ዘሎ፣ ከባቢ 200 ሰባት ኣብ ከምኡ ሃንድሌግኒንግ ዝሰርሑ ኣለዉ። ሃንድሌጋረ ኮይኖም ኣብ ናይ ዜግነት ከባቢ 200 ሰብ ዝሰርሑ ኣለዉ። እዚ ግን ኣብዚ ዝቕፅል ከዓ፣ ቁፅሪ ክውስኹ ምዃኖም፣ ኣብዚ ክፍሊ ዝሰርሑ ሰባት ክውስኽዎም ምዃኖም እውን ገሊፆም ኣለዉ። ካልእ እውን፣ እታ ሕጊ ትበሃል ዘላ፣ እታ ናይ ኣቀላጥፉልና ትበሃል ዘላ ንክትለዓል ይሕተት ስለ ዘሎ፣ እሳ እንድሕር ደኣ ተላዒላ ከዓ ምናልባት ከቀላጥፈልና ይኽእል እዩ። እዚ ከዓ ነቲ ዝዳናጎ ዘሎ ዝያዳ ንክንሰርሕ፣ ብጎኒ ዝመፀና ዘሎ ነገር ነቲ ካልእ ኣዳናጉየልና ስለ ዝፀንሐ፣ እዚ ከዓ ሓደ ካብኡ እዩ እበሃል ኣሎ። ኣብ መጨረሻ ንብዙሓት ሰባት ከዛርብ ዝቐነየ እሞ ብንጹር ዘብርህዎ ዘለዉ እዚ እንታይ እዩ? ናይ ሽወደን ዜግነት ክሰሓብ ይኽእል ድዩ ዝብል እዩ። ናይ ሽወደን ዜግነት ጠቕላላ ክሰሓብ ኣይክእልን እዩ። እዚ በቲ ቀንዲ ናይዚ ዓዲ ግሩንድላግ ዝበሃል ካብቶም ቀንዲ ኣዕኑድ ወይ ከዓ ካብቶም ቀንዲ ሕግታት ናይ ሽወደን፣ እቲ ናይ ሽወደን ዜግነት ክሰሓብ ኣይክእልን እዩ። ወላ ገበን ይግበር ሰብ፣ ወላ እውን ካልእ ዕብይ ዝበለ ነገራት፣ ገበናት ተፈጺሙ ዜግነት ከም ዘይሰሓብ ገሊጾም። ግን ክልተ ዘደናግራ ነገር ኣለዋ። ፎርሉስት ዝበሃል ኣሎ፣ ዜግነትካ ትኸስሮ ትስእኖ ኣሎ። እዚ ከዓ እንታይ ማለት እዩ? ሓደ ሰብ ካብ ሽወደናውያን ወለዲ ተወሊዱ ካብ ሽወደን ወጻኢ 22 ዓመት ተተቐሚጡ እሞ ኣብ ሽወደን ነይሩ ዘይፈልጥ እንተኾይኑ ጠቕላላ እቲ ተዋሂብዎ ዝነበረ መሰል ከም ዝጠፍእ ኣብኡ ተገሊጹ ኣሎ። ኣብዚ ካልእ ግን ንብዝሒ ሰብ ዘዛርብ ዘሎ እሞ ኣገዳሲ ነጥቢ ኮይኑ ቀሪቡ ዘሎ ብዛዕባ ናይ ብሕጂ ዝቐርብ ዘሎ ሓሳባት እዩ። እሱ ከዓ እንታይ እዩ? ፖለቲካውያን ናይ ሽወደን ናይ ሽወደን ዜግነት ምርካብን ንዕኡ ምዕቃብን ከምቲ ዝግባእ ክብሪ ይረኸበን ኣሎ። ናይ ሽወደን ዜግነት ሲ ብቐሊል ይርከብ ስለ ዘሎ እዚ ክቕየር ኣለዎ። ስለዚ እዚ ክቕየር እንተኾይኑ ከዓ ፈተና ክህሉ ኣለዎ። እንደገና ናይ ቋንቋን ብዛዕባ ናይ ሽወደን ሳምሄለ ሕብረተሰብ ናይ ሽወደን እውን ምፍላጥ ከድሊ ኣለዎ ዝብል ሓሳብ ይቐርብ ኣሎ። ካልእ እውን እንተተኻኢሉ ኣብ ትሕቲ ከመይ ኩነታት ዜግነት ክሰሓብ ይከኣል? እዚ እውን ክጽናዕ ኣለዎ ተባሂሉ ዝተጀመረ ኡትሬድኒ ወይ ከዓ መርመራ መጽናዕቲ ኣሎ ኢሎም ኣብ ታሕቲ ኣቕሪቦም ኣለዉ። እዚ ከዓ እንታይ እዩ? ሓደ፣ ንኣብነት ኣቕሪቦሞ ዘለዉ ንኹሉ ብሓደ ዝኾነ ኣሰራርሓ ከይድ የለን። ንኣብነት ትሕቲ 18 ዓመት ዝኾኑ ቆልዑት ዜግነት ንኽወስዱ ዘመልክቱ፣ ብፍላይ ካብ 14 እስካብ 18 ኣብ ዘለወሉ ግዜ ወንጀል ኣብ ዝበዝሐሉ ዝበዝሓሉ ዘሎ ግዜ ዜግነት ክኾኑ ከለዉ ብጽቡቕ ዶ ነይሮም ኣብዚ ኣይነበሩን፣ ገበን ገይሮም ዶ ዕዳ ኣለዎም ዶ ገለ ዝበሃል ከምቲ ናይ ካልእ ምጽራይ ኣይግበርን እዩ ኣብቲ ኣንሜላ። ስለዚ እዚ ባዕሉ ሲ ክቕየር ኣለዎ። ኣብዚ ብዝጸንሕሉ ግዜ ገበን ዝገበሩ ክኽልከሉሉ ዝኽእሉ ኩነታት ዜግነት ንኽሓቱ ከለዉ፣ ምኽንያቱ ሕጂ ንዓበይቲ ከምዚ ትፈልጥዎ ሰትዮም ማኪና ዝዘወሩ ገለ ዝበሉ ገበን ዝጸንሖም ንኹሎም ይኽልክልዎም እዮም፣ ደው የብልዎም እዮም፣ ወይ ከዓ ግዜ ነውሐውሎም ነቲ ዜግነት ዝረኽብሉ። ከምኡ ከዓ ናብቶም ቆልዑት ከተኣታቶ ኣለዎ ዝብል ሓሳብ ካብቲ ዝቐርብ ዘሎ እዩ። እዚ እቲ ሊንክ ብታሕቲ ክንገብረልኩም ኢና። ኣቲኹም ከዓ ብዕምቀት ሓደ ብሓደ ተንብብዎ ከዓ ኣገዳሲ እዩ፣ ምኽንያቱ ንብዙሕ ክትንክፍ ዝኽእል ነገር ስለ ዘለዎ ማለት እዩ። እዚ ዝቐዳማይ ናባኹም ዘበልናዮ ሚግራሾንስቨርከት ዕለት 2 ዘውፅዎ እሞ ሎሚ ማለት እዩ፣ ሎሚ ዓንቲ ዝወፀ እሞ ኣገዳሲ ኢልና ዝረኣናዮ ሰባት ከዓ ክፈልጥዎ ኣለዎም ዝበልናዮ ጉዳይ ኮይኑ እቲ ካልኣይ ኣርእስትና ክንሰግር ኢና ማለት እዩ። ሕጂ ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ኸዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ኸዓ ኣብዚ ቢሎ ዝብል ሊንክ ብዝለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን፣ ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደሊኻ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ኣብቲ ካልኣይ ኣርእስትና ቀንዲ ኣገዳሲ ኮይኑ ዝረኸብናዮ ሕጂ ናይ ሰሚስተር መገሻ እዋን ስለ ዝኾነ ብብዝሒ ይግየሽ ስለ ዘሎ ሰባት ካብዚ ዓዲ ክገሹ ከለዉ ወይ ዶላር ገዚኦም ይኸዱ ወይ ካልእ ገንዘብ ገዚኦም ይኸዱ። እዚ ኣብዚ ዓዲ ናይ ሸርፊ ትካል ፎሬክስ ዝበሃል ብእሱ ዘውፅእ ሓበሬታ ተባሂሉ ኣብ ሽወደን ክጋዋሕ ዝቐንየ እሞ ኣብ ሜድያታት ዝወፅእ ዘሎ እንታይ እዩ? ሰባት ክሮና ገንዘብ ሒዞም ኣብ ደገ ኸይዶም ቅድሚ ሕጂ ክሮና ከተሽርፍዎ ጸገም ኣይነበረን። ሎሚ ግን እተን ሃገራት ክሮነር ከሽርፋ ኣይደልያን ኣለዋ። ክሮነር ሒዙ ዝኸደ ሰብ ይሽገር ኣሎ። ስለዚ እንተተኻኢሉ ዶላር ኣሽሪፍኩም ሒዝኩም ኪዱ ዝበሃል ነገር ይመጽእ ኣሎ። እዚ ኸዓ ክሮና ሒዙ ኸይዱ ብደገ ሰብ ክኸፍል ይሽገር ስለ ዘሎ፣ ከሽርፍ ይሽገር ስለ ዘሎ ዝወፀ ሓበሬታ ኣብዚ ሰሙን እዚ። ስለዚ ነቶም መገሻ ትሓስቡ ዘለኹም ሰባት ክትገሹ ከለኹም እንተተኻኢሉ ብኣዝዩ ብደገ ቅቡል ዝኾነ ገንዘብ ወይ ካረንሲ ሒዝኩም ክትወፁ፣ ባጤራ ሒዝኩም ክትወፁ ብኡ ክትጥቀሙ ወይ ዩሮ ወይ ዶላር ወይ ከዓ ብካልእ ተቐባልነት ዘለዎ ብክሮና ንኣብነት ሒዝካ እንተወፂኻ ኣሸጋሪ ስለ ዘሎ፣ ከምኡ ከዓ ኣብ ካልእ ኤውሮጳ ዘለኹም ሰባት እውን ከምኡ ኣብ ደገ ወፂኻ እንታይ ኣሎ እቲ ኩነታት ምፅራይ ከድሊ እዩ። ምኽንያቱ ምስ ወፃኻ ኣብ ክንዲ ትሽገር። ማዕረ ማዕረ ናይዚ ቅድሚ ሕጂ ዘቕረብናዮ ግን ከዓ ሕጂ እዋናዊ ኮይኑ ረኺብናዮ ዘለና ጉዳይ ናብ ኢትዮጵያ ዝገሹ ኤርትራውያን እዩ። ኣብዚ ክልተ ነገር ዘስተውዓልናዮ ኣሎ። ሓደ እቲ ኣሰራርሓ ከምቲ ናይ ቀደም ጽፍፍ ኢሉ ሰብ ኣመልኪቱ ቀልጢፉ ተወዲኡ ወረቐቱ ወዲኡ ይኸይድ ብዘይምህላው ዝፍጠር ዘሎ ሽግር ኮይኑ፣ እቲ ካልኣይ ከዓኒ እቲ ሰብ ከዓ ግድን ከመልክት ከሎ ናይ ዓድኻ ትኬት ኣየርካ ግድን ከተምጽእ ኣለካ ስለ ዝበሃል ዘሎ ትኬት ኣየር ከምጽእ እቲ ሰብ ትኬት ኣየር ኣብኡ ከእቱ ስለ ዘለዎ ኣቐዲሙ ትኬት ኣየር ዝገዝኣሉ ኩነታት እዩ ዘሎ። ነቲ ትኬት ኣየር ገዚእዎ ከብቅዕ እቲ ቪዛ ኣብ ሰዓቱ ስለ ዘይመጽእ ዘሎ ነቲ ትኬት ናይ ምሕራርን ነቲ ትኬት ከዓ ተመሊስካ ክትቅይሮ ዘይምኽኣልን ኣዝዩ ሽግር እንዳኾነ መጺኡ ኣዝዮም ብዙሓት ሰባት ይሽገሩ ከም ዘለዉ ሓበሬታ ንረክብ ኣለና። ገሊኦም ትኬት ይኸስሩ፣ ገሊኦም ከዓኒ ጠቕላላ እቲ ቪዛ ተሪፉ መገሽኦም ተጓናዲቡ ሓዲግ ዝኾኑ ዘለዉ ይበዝሑ ኣለዉ። እሞ ኣብ ከምዚ ኩነታት እቲ ክግበር ዘለዎ ኢልና ንሓስቦ ናባኹም ነብሎ ርእይቶ እዚ ዝስዕብ ይኸውን። ቀዳማይ እንድሕር ዳ ኦልሬዲ ብዚ ሽግር እዚ ዝወደቕኩም ሰባት ኣለኹም፣ ኣብ ኮንሱመንት ቨርከት ክንፅሕፈልኩም ኢና። ኣብ ኮንሱመንት ቨርከት ኣቲኹም ሃሎ ኮንሱመንት ዝብል ኣሎ። እዚ መሰልካ ከም ተጠቃማይ ኣብ ሽወደን ኣብ ትነብረሉ ግዜ፣ ከምኡ እውን ኣብ ሃገራቱ መሰልካ ከም ተጠቃማይ እንታይ እንታይ ምዃኑ ዝገልጽ ሃሎ ኮንሱመንት ዝብል ኣሎ። ቅድሚ ሕጂ ብዝርዝር ኣቕሪብናልኩም ኢና። ብትግርኛ ከይተረፈ ኣዝዩ ነዊሕ ዝርዝራት ዘለዎ። እዚ ሃሎ ኮንሱመንት ዝብል እንድሕር ደኣ ትኬት ኣየርካ ተደናጉዩ፣ ኣየርካ ተተሰሪዙ፣ ወይ እውን ዝኾነ ዘጋጥመካ ሽግራት ኣብ ምግዛእ ንኣቑሑት ዝምልከት ዝተፈላለየ ነገራት ብትግርኛ ቋንቋ ተዳልዩ ኣሎ። እዚ ከምኡ ተዳልዩ ተደየንቢብካዮ፣ እንድሕር ደኣ ትኬት ሽግር ኣጋጢሙካ መሰላትካ ደይፈሊጥካ ምስ ደወልካሎም እንታይ ኢኻ ክትብሎም? ደዊልካሲ ኣነ ከምዚ ኢለ ትማሊ ብሰንኪ ቪዛ ከምዚ ኢለ ተጓናዲበ፣ ስለዚስ ክትመልሱለይ ትኽእሉ ዲኹም ኢልካ ክትሓቶም ዶ ይቐልል? ወይስ ኣብዚ ከም ዘንበብክዎ እቲ ሕጊ ከምዚ ከምዚ እዩ ዝብል፣ እቲ ጠንቂ ናይ ምድንጓይ ከኣኒ ኣነ ኣይኮንኩን፣ ናብ ኤርፖርት ደንጉየ ስለ ዝበጻሕኩ ኣይኮነን፣ ወይ እውን እቲ ጠንቂ ኣነ ኣይኮንኩን፣ እንታይ ደኣ እቲ ጠንቂ ከምዚ ስለ ዝኾነ እዩ፣ እቲ ጠንቂ ካሊእ እዩ፣ ስለዚ በዚ ምኽንያት እየ ከምዚ ተጋጢሙ ኢልካ ክትነግር እንተኾንካ ክትፈልጦ ክትክእል ኣለካ። ንኽትፈልጦ ከኣ ሃሎ ኮንሱመንት ዝብል ንተጠቃማይ ዘተኮረ ብዝተፈላለየ ብዛዕባ ግጉይ ፋክቱራ ትከራኸረሉ መንገዲ፣ ኣቑሑት ኣብ ግዜኡ ተደይ መጺካ፣ ንግጉይ ኣገልግሎት ዝምልከት ጥርዓን ከተቕርብ ተኾንካ፣ ትርጉም ናይቲ ዝገበረልካ ጌጋ፣ ንባጀትን ዕዳን ዝምልከት ሓገዝ ክትረክብ፣ ውሕስነት፣ ዝተደናጎየ በረራ፣ ተበላሸወ ኣቑሑ እንተሸይጦምልካ፣ ነቲ ብቴሌፎን ዝካየድ ዕድጊ ዝምልከት መምርሒ፣ እዚ ኩሉ ብትግርኛ ተጻሒፉ ኣሎ። እዚ ኩሉ ተተርጒሙ ኣሎ። እዚ ኩሉ ቀሪቡ ከሎ እንድሕር ደኣ ዘይተጠቂምካሉ እንታይ ማለት እዩ እሞኒ? ከምቲ ኩሉ ሻዕ ንብሎ ይኸውን ማለት እዩ። ሽግር ወዲቕዎ ንእገለ፣ መስኪናይ እገለ ብሽግር ወዲቑ ኣይኮናን ክንብል። መስኪናይ ሽግር እገለ ከይዱ ወዲቕዎ እውን ክንብል ኢና ማለት እዩ። ምኽንያቱ ኣብዚ ተቐሪቡልካ ከሎ መፍትሒ፣ ኩሉ ኣብዚ ተገይሩልካ ከሎ፣ ንዕኡ ኣንቢብካ እንታይ ይመሰልካ? እንታይ እንታይ ክትሓትት ትኽእል? በየናይ መንገዲ ኸ ንዕኡ ነቲ ሓደጋ ትቕንሶ? ነዚታት ምስ ተረዳእካ እንታይ ከኣ ትገብር? ካብኡ ከተንብብ ኢኻ። ብፍላይ ትኬትካ ውሕስነት ተነይርዎ ዝብልካ እንታይ ማለት እዩ ውሕስነት? 200 ድየን 300 ብላዕሊ መላእ ኣለን ነተን ትኬትካ። ምኽንያቱ ናይ ኣሰራርሓ ኣፍሪቃ ኮይኑ እቲ ኦንላይን ቪዛ ዝበሃል ብዙሕ ዘረባታት ኣለዉ። ዜግነት ንዘይብሎም ቁሩብ ይድንጉዩ ኣለዉ። ተወለደሉ ቦታ ኣብ ኤርትራ ውሽጢ እንተኾይኑ ይድንጉዩ ኣለዉ ዝብል ዘረባታት ይመጽእ ኣሎ። ካብቲ ምንጪ ከነጣልል ፈቲና ኣይረኸብናን። ኢመይል ጽሒፍና ኣይመለሱልናን። ንሓቶም ኣለና። እንታይ እቲ ምኽንያት መዳናጎዪ? እንታይ ክግበር ይከኣል? ብዙሓት ካብ ተኸታተልትና ሓቱና ኣለዉ እሞ መልሲ ክትቡና ኢልና ጽሒፍና መልሲ ይረኸብናን ኣለና። እዚ ግን መልሲ ብዝረኸብናሉ ክንመጸኩም ኢና። ግን እቲ ምድንጓይ ከም ዘሎ ባዕልና ብቐረባ ንሪኦ ኣለና። ሰዲድካዮ ኣይመጸካን፣ መልሲ ይጽሕፉልካን፣ ካልእ እውን ናይ ኣፍሪቃ ነገር ግጉይ ኣሰራርሓ ኣሎ። ብኸምኡ ኣብዮምኻ ብኻልእ መንገዲ ከይድካ ሰባት ተዘራሪቦምሉ ገይሮምሎም ዘምጹሎም ከኣ ትሰምዕ ትርኢ። ኣብ ፍርቂ ሰዓት ዝያዳ ወስኽ ብሉኻ በጀካ ነቲ ካልእ ዝኸፈልካዮ ማለት እዩ። እዚ ኣሰራርሓታት እዚ ኣብ ናይ ኣፍሪቃ ኣሰራርሓ ስለ ዝኾነ ብግብሪ ክንሪኦ ኢና ከመይ እዩ እንታይ እዩ ክግበር ዘሎ። ግን ከምኡ እንተኾይኑ እዚ እንተኾይኑ እቲ ኣካይዳ ነተን ትኬትካ ድቕየራ ግበረን። ኣብታ ኤርፖርት ከድካ ገለ ሽግር ኣጋጢሙካ ደንጉዮምኻ፣ እወ ትኬተይ በሉ እናውሕዎ ቀይርዎ በሎ። 200 300 ዝያዳ ከይትኸፍል ኢልካ ስለምንታይ እዚ ኩሉ ኣሽሓት ኣብ ዕዳ ትኣቱ? ስለምንታይ ትኸስር? ክሓስረልካ ጽቡቕ እንድዩ። ክሓስረልካ ድሕሸካ ዋላ ብምሉኡ ክትከስሮ። ስለዚ ኣብ ከምዚ እዚ ኩሉ ንገብሮ ንፍትኖ ዘለና ነቲ ሰብ ተማሂርሉ፣ እቶም ጽባሕ ትኬት ትቆርጹ ሕጂ ገና ክትከዱ ትሓስቡ ዘለኹም እተን ወሰኽ ወሲኽኩም ኢንሹርድ ግበርወን፣ ዝቕየር ትኬት ግበርዎ ደሓን። ምኽንያቱ እቲ ኣሰራርሓ ናይቲ ኢ-ቪዛ ድህብ ኣካል ስጋዕ ዘይተቐየረ፣ ኤምባሲ እውን ኣብዚ ክምልስ ካብ ዘይከኣለ፣ እቲ ኣሰራርሓ ከምቲ ዝድለ ካብ ዘይኮነ፣ ባዕልኻ ክትፈጥሮ ትኽእል ኣማራጺ ፍታሕ ከኣ ምግባር ቅኑዕ ይመስለና። እዚ ኮይኑ ኩሉ ጌርኩም እንድሕር ደኣ ሽግር ኣጋጢሙ ከኣ ሃሎ ኮንሱመንት ነቲ ተጠቃማይ መሰላቱ እንታይ ምዃኑ ዝገልጽ ከኣ መርበብ ሓበሬታ ብትግርኛ ቋንቋ ተተርጎመ ዘለዎ ከኣ ተቐሪቡልኩም ኣሎ። ንዕኡ ከኣ ኣብ ረብሓኹም ኣውዕልዎ። እዚ ኩሉ ኢልና፣ እዚ ኩሉ ሓቢርና እንተ ደይተጠቂምኩምሉ፣ ደደው ኢልኩም ተመሊስኩም ትሓቱ ተኾንኩም ግን እዚ ቅኑዕ ኣገባብ ኣይኮነን። ኩሉ ሻዕ ሓበሬታ ተዳልዩልካ ከሎ ነቲ ሓበሬታ ኣብኡ ደሎ ኣንቢብካ ክንዲ ምፍላጥ ደደው ኢልካ ንሰብ ምሕታት፣ ንሰብ ምሽጋር ንዓኻ እውን ዘይቅኑዕ ሓበሬታ ንምርካብ ምኽንያት ክኾነካ ስለ ዝኽእል ካልኦት ዝገበርዎ ጌጋ እውን ምድጋም ስለ ከስዕብ ዝኽእል ኣብዚ ክንጥንቀቕ ከድሊ እንዳበልኩ ንሎሚ ዘቕረብክዎ ዜና መጽሔት I hope ቀሲለ ክኸውን፣ እዚ መልእኽቲ ዝሃብክዎ ኣብጺሐዮ ክኸውን ተስፋ ይገብር። ዝቕጽል ሰሙን ብኻልእ ኣርእስቲ ክሳዕ ንራኸብ፣ ሰላም ቅንያት። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ።